سلام كمي تخونو كبرات تخاتاتل تي جي استريو روحس بعال فاسيكا احليفكم كتكونو بممناي روحس بعال كنيات داغماي تنسيئة كوخنلنا ناتمنخو نحجي زدالو خلكم زيناتات نباخوم كبلومي سناي مكتتال አብስ መራዝር ከብ ኤምባሲ ህብራት መንግስታት አሜሪካ ካብ ዝመጽ ሶሎስ 14 ጉምባት 2024 ናት ሒዞ ስሩዕ አገልግሎት ቪዛ ክህብ ክጅምር ምዃኑ አፍሊጡም እቲ ብመንገዲ ወጋዓዊ መርበብ ሓብሬታ ኤምባሲ አሜሪካ ኣብ ኤርትራ ዝተዘርግሐ ሓብሬታ እቲ ብመሰረት ዓንቀጽ 243 ዲ ሕጊ ኢሚግሬሽንን ዜግነት ነቲ ሃገር ኣብ ልዕሊ ሰበ ስልጣን ስርዓት ህግደፍ ጸኒዑ ዝጸንሐ ገደብ ቪዛ ግን ኣብ ቦትኡ ከም ዘሎ እዩ ኣቐሚጡ ብመሰረት እቲ ሕጂ ብመንግስቲ ኣሜሪካ ተፈቒዱ ዘሎ ቪዛ እዞም ዝስዕቡ ማለት ካብ ዳይረክተር ጀነራል ንላዕሊ ሓላፍነት ዘለዎም ሰበ ስልጣን ስርዓት ህግደፍ ኣብ ውሽጢ ህዝባዊ ግንባር ንዲሞክራሲን ፍትሕን ኮይኖም ሃገራዊ ሓላፍነት ዝሓዙ ከምኡ እውን መጻምድን ትሕቲ 21 ዝዕድሚኦም ደቆምን ናይዞም ኣብ ልዕሊ ዝተመልከቱ ሰበ ስልጣን እቲ ስርዓት ምዃኖም እዩ ገና እጉዳት ምዃኖም ኣፍሊጡሎም ካብዚኦም ወፃኢ ኤርትራውያን ይኾኑ ነበርቲ ኤርትራ ዝኾኑ ካልኦት ዜጋታት ንቪዛ ከመልክቱን ኣገልግሎት ክረኽቡን ከም ዝኽእሉ ግን እቲ ዝወፀ ሓበሬታ ኣነጺሮም ኣሜሪካ ኣብ 2021 ምስ ኩናት ትግራይ ብዝተፈጸመ ግህሰት ሰብኣዊ መሰላት ብዝተኣሳሰር ኣብ ልዕሊ ሰበ ስልጣን ስርዓት ህግደፍ እገዳ ከም ዘንበረት ዝፍለጥ ኮይኖም ክፍሊ ፋይናንስ ኣሜሪካ ኣብ ነሓሰ 2021 ኣብ ዘውፀ ጋዜጣዊ መግለጺ ንጠቕላላ ሓለቓ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ ኣብ ጸሊም መዝገብ ከም ዘስፈረ ገሊጹ እዩ ጸኒሑ እውን ንሓላፊ ሃገራዊ ድሕነት ኤርትራ ብርጋደል ጀነራል ኣብርሃ ካሳ ንማርያምን ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረ ህይወት ወልደ ኪዳንን እገዳ ከም ዝገበረሎም ኣፍሊጡ ምንባሩ ይዝከር ስርዓት ህግደፍ ነዚ እገዳታት ኣመልኪቱ ኣብ ዝሃቦ ምላሽ በቲ ዘይሕጋዊ ተግባር ኣሜሪካ ክብል ዝገለጾ ከም ዝጓሃየን ነቲ መሰረት ዘይብሉ ክስታትን ጸለመን ከም ዘይቅበሎን ብምሕባር ምምሕዳር ኣሜሪካ ነቲ ዘቕርቦ ዘሎ ናይ ሓሶት ክብል ዝገለጾ ክሲ መረጋገጺ ጭብጥታት እንተልይዎ ናብ ናጻን ዘይሸራውን ኣካል ክቕርቦ ምጽውዑ ኣይርሳዕን ዝምድና ኤርትራን ኣሜሪካን ኣብ ቀዳሞት ዓመታት ናጽነት ኤርትራ ብሓፈሻ ኣወንታዊ ምንባሩን ድሕሪ ወጋዓዊ ኣፍሉጦ ኣሜሪካ ኤርትራ ከም ሃገር ኣብ ዝተፈላለየ መዳያት ህንፀት ሃገርን ጻዕርታት ሰብኣዊ ሓገዛትን ካልእ ሽርክነታትን ሓቢረን ክሰርሓ ተራእየን እየን እንተኾነ ክልቲአን ሃገራት ብፍላይ ድሕሪ ኩናት ኢትዮ ኤርትራ ዝምድንአን ክሕርፍፍ ከም ዝጀመረ ዝፍለጥ ኮይኖም ኣሜሪካ ኣብ ኤርትራ ንዘሎ ጉዳይ ሰብኣዊ መሰላት ግዴታዊ ገደብ ኣልቦ መደብ ሃገራዊ ኣገልግሎት ፖለቲካዊ ዓፈና ከምኡውን ኤርትራ ኣብ ዞባዊ ግጭታት ምትእትታው ትገብርን ንኣኽረርቲ ጉጅለታት ትድግፍን እያ ብምባል ብትሪ ክትነቅፍን ኣብ ልዕሊ ሰበ ስልጣናታ ይኹን ኣብቲ ሃገር እገዳታት ከተንብር ጸኒሓ እያ ውልቀ መላኺ ኢሳያስ ኣፈወርቂ ኣብ ዝተፈላለየ ኣጋጣሚታትን ቃለ መጠይቃትን ነቲ ብኣሜሪካ ዝምራሕ ምዕራባዊ ፖለቲካ ንኤርትራ ጥራይ ዘይኮነስ እንተላይ ንመላእ ዓለም ግዳይ ከም ዝገበረ ብምግላጽ ክኹንን ዝስማዕ ኮይኑ ምምሕዳራት ፕረዚደንታት ነበር ባራክ ኦባማ ጆርጅ ቡሽን ቢል ክሊንተንን ዝተኸተልዎ ንዝበሎ ጉጉይ ፖሊሲ ኣብ መግለጺታቱ ክንቅፍ ጸኒሐ እዮም ፕረዚደንት ነበር ዶናልድ ትራምፕ ናብ ስልጣን ድሕሪ ምምጽኦ ነቶም ኣልታዊ ዝበሎም ፖሊሲታት ንምእራም ምስ ምምሕዳሩ ንጡፍ ጽምዶ ብምግባር ነቶም ዝነበሩ ጸገማትን መፍትሒታቶምን ዘነጽር ከባቢ 80 ገጽ ዘለዎ ሰፊሕ ሰነድ ከም ዘረከበ እውን ኣብ ሚያዝያ 2021 ዝወፀ መግለጺ እቲ ስርዓት የመልክት እዩ እንተኾነ እቲ ዝምድና ናብቲ ትፅቢት ዝተገብረሉ ዝምድና ከምዘይዓበየን ብፍላይ ድሕርቲ ካብ 2001 ጀሚሮ ክብል ገሊጹ እንተኾነ እቲ ዝምድና ናብቲ ትፅቢት ዝተገብረሉ ከምዘይዓበየን ብፍላይ ከዓ ድሕርቲ ካብ 2001 ጀሚሩ እናሓርፈፈ ብዝመፀ ርክብ ክልቲአን ሃገራት ነቲ ብደረጃ ኣምባሳደር ዝነበረን ዲፕሎማስያዊ ዝምድና ናብ ደረጃ ፈፀምቲ ጉዳያት ማለት ቻርዲ ኣፌርስ ምስ ወረደ ገና ናብ ንቡር ከምዘይተመልሰ ይፍለጥ
ኤምባሲ ኣሜርካ ኣብ ኤርትራ ንኤርትራውያንን ቆምቲ ነበርቲ ኤርትራን ዝኾኑ ዜጋታት ዝህቦ ዝነበረ ኣገልግሎት ቪዛ ብ13 መስከረም 2017 ደው ከም ዘበለ እውን ይዝከር እዩ። ብዙሓት ኤርትራውያን ቪዛ ኣሜርካ ንምርካብ ናብ ዝተፈላለየ ኣጎራባት ሃገራት ክጓዓዙን ብዙሕ ወፃኢታት ክገብሩ ክግደዱን ድማ ጸኒሖም ኣለውን። ኣብ ሰሜን ኣየርላንድ ኣብ ሓደ መዐሸግ መካይን ሓደ ኣብ ከባቢ ዕስራታት ዝርከብ መንእሰይ ኣብ ክልተ ኣእዳዎ መሳምር ተሸንኪሩ ከም ዝተረኸበ ፖሊስ እታ ሃገር ሓቢሩ። እዚ ዘስካሕክሐ ተግባር ናብ ሰንበት ኣብ ዘውግሐ ቀዳም ስዑር ለይቲ ከም ዝተፈጸመ ዝገለጸ ፖሊስ እታ ሃገር ኣብ ከባቢቲ ቦታ ፍጻመ ዘሎ ካሜራታት ህዝባዊ ሽቓቕ ንመርመራታት ዝሕግዝ ዝተወሰነ ኣስራት ከም ዝተረኸበ ሓቢሩ። ብተወሳኺ ንብረት እቲ መንእሰይ ዝኾነት መኪናን ከምኡ እውን ካልእ ንብረትን ኣብቲ ከባቢ ተቓጺሉ ከም ዝተረኸበ ዝገለጸ ፖሊስ እዚ ኣዝዩ ዘስካሕክሕ ዝበሎ ፍጻሜ ብጉጅለ ተፈጺሙ ክኸውን ከም ዝኽእል ብምሕባር እቲ ዛጊት መንነቱ ዘይተገልጸ ኣብ ሆስፒታል ዝርከብ መንእሰይ ኩነታቱ ኣሰካፊ ከም ዘሎ ገሊጹ። እዚ ከምዚ ልንሃለወ ፖሊስ ኣውስትራልያ ሓደ ኣብ ልዕሊ መራሒ ሃይማኖት ብካራ መጥቃዕቲ ዝፈጸመ ወዲ 16 ዓመት መንእሰይ ብጥይት ከም ዝቐተለ ትማሊ ኣብ ዘውፅ ሓበሬታ ሓቢሩ እዮም። ፖሊስ ኣውስትራልያ ትማሊ ኣብ ዘውፅ ሓበሬታ እቲ ኣብ ከተማ ፐርክ ኣብ ዝርከብ ፓርክ ንሓደ መራሒ እምነት ክርስትና ብካራ ዝወግአ ወዲ 16 ዓመት ተኸታሊ እምነት እስልምና ምዃኑ ብምሕባር ኣባላት ፖሊስ ኣብ ቦታ ፍጻመ ኣብ ዝበጽሕሎ ኢዱ ንኽህብ ኣብ ዝተሓተተሉ ኣብ ልዕሊቶም ፖሊስ እውን ሓደጋ ከብጽሕ ብምፍታኑ ብጥይት ከም ዝወቅዕዎ ኣፍሊጦም። ኣብ ዝሓለፈ እዋን እውን ብተመሳሳሊ ሓደ ኣብ ተመሳሳሊ ክልል ዕድመ ዝርከብ ተኸታሊ እምነት እስልምና ኣብ ውሽጢ ቤተ ክርስትያን ናይ ጸሎት ስብከት ይመርሕ ንዝነበረ ጳጳስ ማር ኢማኒኤል ናይ ካራ መጥቃዕቲ ምፍጻሙ ዝዝከር እዮም። ቀዳማይ ሚኒስትር ኣውስትራልያ ኣንቶኒ ኣልባነዝ ኣብ ትዊተር ኣብ ዘሕለፎ ሓፂር መልእኽቲ እውን ዓድና ዓዲ ሰላምን ፍቕርን እዮ ከምዚ ዓይነት ኣኽራርነት ኣይክንፃወርና ክብል ብትሪ ኣጠንቂቕ እዮም። እቲ ክሳብ ሕጂ ስሙ ዘይተጠቕሰ መጥቃዕቲ ዝበጽሖ መራሒ ሃይማኖት ዝበጽሖ መጥቃዕቲ ክብር ዝበለ ብምዃኑ ኣብ ሆስፒታል ክትትል ይግበረሉ ከም ዘሎ ዝገለጸ ቀዳማይ ሚኒስትር ተሃገር ሙሉእ ምሕረት ይምነየሉ ክብል ድማ መልእኽቱ ኣሕሊፉ እዮም። ካብ ወሽመጥ ቃዛ ብዝተተኮሰ ሮኬት ሓማስ በዓል ትንሳኤ ክርስቶስ የብዕሉ ኣብ ልዕሊ ዝነበሩ ሰራዊት እስራኤል ጉድኣት ኣብፂሖም። በዚ ዝተኻየደ መጥቃዕቲ 3 ወተሃደራት ከም ዝተቐትልዋን ካልኦት ብዙሓት ከም ዝቆሰልዋን ዝገለጸት እስራኤል ብኡ ንብኡ ንኣፍ ደገ ከረም ሻሎም ከም ዝዓፀወቶ ኣፍሊጣላ። እቲ ሕጂ ተዓፂ ዘሎ ኣፍ ደገ ሓደ ካብቶም ናብ ቃዛ ቀንዲ መግብን መድሃኒትን ዝኣመሰሎ መሰረታዊ ሰብኣዊ ሓገዛት ዝኣትወሉ እዩ። ኣብ ግብፂ ዝተጋብኡ ሸምገልቲ ኣብ ቃዛ ተኽሲ ዶ ምባልን ነቶም ብሓማስ ጅሆ ዝተታሓዘ ንምፍታሕን ዝዓለመ ስምምዕ ንምርግጋፅ ናይ ክልተ መዓልታት ዝርርብ ከካይዶ ቀኒዮም እዮም። ሓማስ ነዚ ብዝምልከት ኣብ ዘውፅኦ መግለፂ እቲ ዳሕረዋይ ዙርያ ዘተ ትማሊ ሰንበት ከም ዝተዛዘመን ልኡኻቱ ድማ ንኣድላይ ምምኽኻር ካብ ካይሮ ናብ ቀጠር ብምኻድ ምስ መራሕቲ ትጉጅለ ክላዘቡ ምዃኖም ኣፍሊጦም። ኣብ ፃዕርታት ሽምግልና ክሳተፍ ዝቐነየ ሓላፊ ሲኣይኤ ዊልያም በርነስ እውን ንኣድላይ ምዝርራብ ብዝብል ካብ ካይሮ ናብ ደውሓ ኣቕኒዑ ከም ዘሎ ጸብጻባት የመልክቱ። እቲ እማነ ደው ምባል ተኽሲ ን4 መዓልታት ጸኒዑ ዝጸንሕ ኮይኖም እቶም ብሓማስ ጅሆ ዝተታሓዙ ሰባት ክፍትሑን ኣብ ኣብያተ ማእሰርቲ እስራኤል ተኣሲሮም ዘለዉ ሓያለ ዜጋታት ፍልስጥኤም እሱራት ድማ ክልቀቑን ዘጠቓልል ምዃኑ ይንገር። ሓማስ ነዚ እማመ ብኣወንታዊ ዓይኒ ከም ዝርእዮ እኳ እንተገለጸ እቲ ቐንዲ ኣከራኻሪ ኮይኑ ዘሎ ነጥቢ ግን እቲ ስምምዕ ደው ምባል ተኽሲ ቆዋሚ ድዩ ግዜያዊ ክኸውን ኣብ ዝብል እዩ። ሓማስ እቲ ሕጂ ዝትግበር ዝኾነ ይኹን ስምምዕ ናብ ምዝዛም እቲ ኩናት ዝመርሕ ምዃኑ መረጋገፂ ክረክብ ዝፅዕር ዘሎ ኮይኖም ቀዳማይ ሚኒስትር እስራኤል በንያሚን ነታንያሁ ግን ነዚ ነጺጉዎ እዩ። ንሱ መንግስቲ እስራኤል ንጠለባት ሓማስ ክቕበሎ ኣይክእልን እዩ
براغيد حماس كابد فعات وزين داقماي نكازاتو قزازيرن وتحدراو تحت قرصاتن داقماي كهانسان سقات اتوم ابي دوبو اقرانات اسرائيل زاتو زلو سفارو زخونالو كنتاتكن كبل دلوات ايكونان بمبال ازي نهاجر اسرائيل حماق سعرات كخوني كبل غاليسون እዚ ከምዚ ልንከሎ መንግስት እስራኤል ኣብቲ ሃገር ዝርከብ መርበብ ቴሌቪዥን ኣልጀዚራ ልሳን ሓማስ ኢሉ ብምኽሳስ ነቲ ኣገልግሎት ብምዕፃወ ቤት ጽሕፈቱ ከምዚ ዘመተ ተፈሊጡ ቀዳማይ ሚኒስትር ብንያምን ነታንያሁ እቲ ኣብ ቃዛ ዝካየድ ዘሎ ኩናት እናቐጸለ እንከሎ ካቢነ ሚኒስትራት እቲ ሃገር ነቲ ስጉምቲ ንምውሳድ ከምዝተሰማምዐ እዩ ገሊጹ።